ባባ ኣስመሮም፣ ኣነ እኮ ወላ ሓንቲ ገበርኩን። ባዕሎም እዮም ኣኪቦም ከምዛ ሰላማውያን ተመሲሎም ኣኪቦም ኣፈራሪሖም በቃ እንታይ እሞ ክብለካ እየ። እዚ ከማን ኣይመወጻኽዋን። ኣነ ኸኣ ግደፎ፣ ኣብ ዝበጽሕዎ የብሎምን ጉዳይና ንእቶ ካብለካ ኣለኹ። ኣነ ምስዚ ኣብዚ ክምርዖ ፈጺሙ ድሌት የብለይን። ኣነ ግን ከምኡ ይመስለንን እዩ ዘሎ። ብዘይ ድሌታ ኣብ ዓለም ትምርዖ ጓል ኣንስተይቲ ርእየ ኣይፈልጥን። ሰሌ። ኖ። ድሓር ከኣ እታ ቆልዓ እኮ ትፈትዎ እያ። ኣታ ዮሴፍ፣ እሱ እንዲ ደኣ ሕር ኩምትር ዘብለን ዘሎ። ከም ትፈትዎ ደኣ ጽቡቅ ገይረ እንድየ ዝፈልጥ። ግን ኣይተቐበልክዎን። በቃ፣ ብኹሉ መለክዒታት ኣይተቐበልክዎን። ድሓር እቲ ጉልበቱ ከኣ ከም ዝረኣኻዮ ኢኻ። ዋእ፣ ስክፍታ ኣለኒ። ኣንታ ግደፎ እንዶ ናይ ጉልበቱ። ዋእ፣ እስኻ ኸኣ ስቅ ኢልካ ኢኻ ጉራ ጥራይ። ዘምዘምያ መቸም የብልካን። መን ኣነ? ዋእ፣ ንዓባ ኣሮን ዝሃበካ ይትዛረብ። ዋእ፣ ከመይ ድየ ነይረ ኣነ? ክሳድ ሰብ እኳ ቅንጥብ ዘብል ነይረ። ያ፣ ሃ! ኣንታ ንዓይ ስቕ ኢልካ ያክ ያክ ኣይትበለኒ። ካራተ ተተማሂርካ እሞ ብግብሪ ርእየና። እንታይ ኢኻ ንዓይ ትም ኢልካ ፍንጥሕጥሕ ትብለለይ? ኣጆኻ ቅንዕ በል። ኩሉ ነገር ሓላፋይ እዩ። ምናልባት ምስ ሰሌ ክትምርዓዊ ወዲእክዮ ነይርኪ ክትኮኒ ትኽእሊ ኢኺ። ምስ ጌጋ ሰብ ተቋሪንኪ ጸኒሕኪ። ምስ ጌጋ ሰብ ኣብ ግጉይ መንገዲ። ስለዚ ኣምላኽ ከሎ ገና ገላጊልኪ ኣሎ። ስለዚ ኣምላኽ ከኣ ኣመስግኒ። ሄሎ ሳቤላ። ሰሌ እዛ ጉዳይ ትውዳእ ኣላ። ንስኻ ኸኣ ኢድካን እግርኻን ኣጣሚርካ ስቕ ኢልካ ትርኢ ኣለኻ። ንዓባ በጃኻ ገለ ግበር። በቃ ሓዲኣ ኣላ ሎሚ። ተኾርሚኻ ሞት እዩ፣ ኣሳፊሕካ ኸኣ ሞት እዩ። ቻው። ኣሮን ተሓገዘኒ ጽቡቕ፣ ኣይሓገዘንን ባዕለይ ክኣትዋ እያ እዛ ጉዳይ።